ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ከመይ ትጸንሑ? ዜናታት ስፖርትን ውሽጢ ሃገርን ወጻእን ሒዝናልኩም ቀሪብና ኣለና። ኩነታት ቢንያም ግርማይ። ጋንትኡ ሕጂ ኣብ ትዊተር ከም ዝዘርግሓቶ፣ ውጽኢት መርመራ ቢንያም ግርማይ ናይ ዘይምርግጋእ ጸገም ጥራይ ኮይኑ፣ ካብ መስበርትን መንቃዕትን ግን ናጻ ምዃኑ ሓቢራ። ኩነታቱ ንምዕዛብ ግን ሎሚ ለይቲ ኣብ ሆስፒታል ክሓድር እዩ። እዚ ናይ ሎሚ ዝነበረ ውድድር ቱር ፍላንደርስ፣ ጋንትኡ ኢንተርማሽ ኣርባዕተ ተቐዳደምታ ግዳይ መውደቕቲ ኮይኖም፣ ሰለስተ ካብኣቶም ናብ ሆስፒታል ተላኢኾም። ሲኔማ ሰመረ ብሽም ኣፍቀርቲ ስፖርት ቅድድም ብሽክለታ ቢኒ ምስ ደቂ ጋንትኡ ምሉእ ምሕረት ንምነየልካ። እቲ ሓያል ሻቕሎት ፈጢሩ ዘምሰየ ምውዳቕ ተቐዳዳማይ ብሽክለታ ቢንያም ግርማይ፣ ክለቡ ኣብ ገጻት ትዊተር ካብ መስበርቲ ደሓን ከም ዝኾነን ንኻልኣዊ ጥዕንኡ ንምክትታል ኣብ ሆስፒታል ከም ዘሎን ሓቢራ ኣላ። ብጣዕሚ ደስ ዘብል እዩ። ሙሉእ ናይ ጥዕና ምሕረት ይግበረልካ ቤኒ። ማንቸስተር ዩናይትድ ተሳዒራ። ኣብ መበል 29 ሰሙን መደብ ፕሪምየር ሊግ እንግሊዝ፣ ማንቸስተር ዩናይትድ ኣንጻር ኒውካስል ዩናይትድ ኣብ ዝነበረ ጸወታ 2-0 ተሳዒራ። ጆሴፍ ዊሎክን ካሎም ዊልሰንን ንኒውካስትል ዩናይትድ ናይ ዓወት ሸቶታት ኣመዝጊቦምላ። ድሕሪ ዓወት ኒውካስትል ዩናይትድ 50 ነጥቢ ብምብጻሕ ንማንቸስተር ዩናይትድ በሊጻ ሳልሳይ ደረጃ ሒዛ። ብኣንጻሩ ማንቸስተር ዩናይትድ ድሕሪ መሪር ስዕረት ተኸቲላ 50 ነጥቢ ብምህላው ብናይ ጎል ፍልልይ ተበሊጻ ኣብ ራብዓይ ደረጃ ትርከብ። ኣሰልጣኒ ማንቸስተር ዩናይትድ ኤሪክ ተን ሃግ ድሕሪ ጸወታ ዝበሎ፣ ካባና ንላዕሊ ክዕወቱ ስለ ዝደልዮም ተዓዊቶም። እዚ ክብል እኳ እንተዘይደለኹ፣ ተዓወት ይግብኦም እዩ። እቲ ስዕረት ብሓደ ተጻዋታይ ዘይኮነስ ብኹሎም ተጻወትቲ እዩ ነይሩ። ብሓቂ ንምዝራብ እኹል ሸቶታት ዝኾና ዕድላት ኣይፈጠርናን ኢሉ። ኣብ ዝቕጽል መደብ ፕሪምየር ሊግ ማንቸስተር ዩናይትድ ምስ ብሬንትፎርድ፣ ኒውካስትል ዩናይትድ ድማ ምስ ዌስትሃም ዩናይትድ ክገጥማ እየን። ካብ ናይ ኒውካስትል ዜና ከይወጻና፣ ትሪፒየር ኣብዚ ዓመት ስፖርት ካብ ዝኾነ ዓመት ስፖርት ፕሪምየር ሊግ ኣብ 2022-2023 ዝበዝሐ ኣሲስት ብምግባር ብቐዳምነት ይጥቀስ። ክሳብ ሕጂ ሽዱሽተ ኣብ 2022-23 ዓመተ ምህረት፣ ሓሙሽተ ኣብ 2017-18 ዓመተ ምህረት፣ ሓሙሽተ ድማ ኣብ 2016-17 ዓመተ ምህረት ኣሲስት ገይሩ። ቸልሲ ንግርሃም ፖተር ካብ ስርሑ ኣባሪራቶ። ፖተር ከም ኣሰልጣኒ ቸልሲ ኣብ ሜድኡ ኣብ ኣርባዕተ ጸወታታት ፕሪምየር ሊግ ተሳዒሩ፣ ካብ ጆስ ሞሪኖ ብሓደ ጸወታ ይውሕድ። ፖተር 12 ጸወታታት ኣርባዕተ ስዕረት፣ ሞሪኖ 106 ጸወታታት ሓሙሽተ ስዕረት። ኣብ ሜዳ ክብረ ወሰን ፕሪምየር ሊግ ካብ ዝሓለፉ ሓሙሽተ ኣሰልጠንቲ ቸልሲ ብሚእታዊትን ዓወትን እንሆ። ትሕዝቶ ጸወታ 38፣ ዝሰዓረትሉ 28፣ ማዕረ 4፣ ሚእታዊት 6፣ 73.7። ሳሪ ኣብ 19 ጸወታታት ኣብ 12 ክስዕር ከሎ ሽዱሽተ ማዕረ ተፈላልዩ፣ ሓንቲ ድማ ተሳዒሩ፣ 63.2 ሚእታዊት። ላምፓርድ ኣብ 28 ጸወታታት ኣብ 15 ክስዕር ከሎ ኣብ ሽዱሽተ ማዕረ፣ ኣብ ሸውዓተ ድማ ተሳዒሩ፣ 53.6 ሚእታዊት። ቱሸል ኣብ 32 ጸወታታት ኣብ 16 ክስዕር ከሎ ኣብ 11 ማዕረ ወጺኡ፣ ኣብ ሓሙሽተ ድማ ተሳዒሩ፣ 50 ሚእታዊት። ፖተር ኣብ 11 ጸወታታት ኣብ ኣርባዕተ ክስዕር ከሎ ኣብ ሰለስተ ማዕረ፣ ኣብ ኣርባዕተ ድማ ተሳዒሩ፣ 36.4 ሚእታዊት። ግርሃም ፖተር ኣብ መበል 21 ክፍለ ዘመን ካብ ዝኾነ ቀዋሚ ኣሰልጣኒ ቸልሲ ዝተሓተ 39 ሚእታዊት ዓወት እዩ ኣመዝጊቡ። ኣብ ሰሪኣ ኤሲ ሚላን ናብ ሜዳ ናፖሊ ተጓዒዛ ነታ ብሰፊሕ ፍልልይ ንሊግ ትመርሕ ዘላ ናፖሊ 4-0 ውጽኢት ስዒራታ። ድሕሪ 10 መዓልታት ድማ ኣብ ሻምፒዮን ሊግ ዳግማይ ክራኸባ እየን። ዋና ኣካያዲ ስራሕ ኢንተር ሚላን ማሮታ ሉካኩ ንኢንተር ይፈትዋ እዩ፣ እዚ ንጹር እዩ። ብርግጽ ምሳና ብልቓሕ እዩ ዘሎ፣ ናብ ቸልሲ ክምለስ እዩ። ድሕሪኡ ግን ኩላትና ብሓባር ውሳነ ክንወስድ ኢና ይብል እቲ በዓል ስልጣን ክለብ ኢንተር። ናይ መጻኢ እንታይ ምዃኑ ንምግላጽ ገና እዩ። ዝቕጽል ብቕዓት ሉካኩ ጽቡቕ ክኸውን ተስፋ ንገብር። ክርስቲያኖ ሮናልዶ ናብ መበቆል ዓደይ ዝኾነት ከተማ ሊዝበን ብቐጻሊ እየ ዝጓዓዝ። ዓሚ ንበኹሪ ወደይ ጁኒየር ሒዘ ዓደይ ክርኢ ከይደ ነይረ። ናብታ ቀደም ዝነብረላ ዝነበርኩ ንእሽቶ ገዛይ ሒዘዮ ከይደ። እቲ ምሳይ ኣብ ሓደ ገዛ ዝካረ ዝነበረ ፓይኩ ሳኮ ዓርከይ ኣብኡ ነይሩ። ጁኒየር ወደይ ንላዕሊ ጠሚቱ፣ "ባባ፣ ብሓቂ ዲኻ ኣብዚ ሓመድ ትነብር ነይርካ? ኣይኣምንን እየ። ናይ ሎሚ ቆልዑ ኩሉ ቀሊል ይመስሎም። እቲ ቀሊል ኣነባብራ፣ ሓደሽቲ መካይን ምግዛእ፣ ኣብ ጽቡቕ ገዛውቲ ምንባር፣ ክቡር ክዳን ተኸዲንካ፣ እዚኦም ነገራት ካብ ሰማይ ዝመጹ ይመስሎም።" እዚ እዩ ኣብ ኣእምሮ ወደይ ጁኒየር ክሰርጾ ዝደሊ። ናብ ኣብያተ ትምህርቲ ክበጽሕ ከለኹ ክምስክረሉ ዝደሊ ተውህቦይ ብዘይ ጻዕሪ ዋጋ የብሉን። እንድሕር ኣበርቲዕካ ትሰርሕ ኮንካ ኣብ ሕልምታትካ ክትነብር ትኽእል ኢኻ ይብል እቲ ኮኾብ ተጻዋታይ። ካሪም በንዘማ ጾም ረመዳን ጽልዋ የብሉን። እዚ ኣካል ህይወተይ ስለ ዝኾነ ሃይማኖተይ ጾም ረመዳን ግዴታ ይገብሮ። ንዓይ ኣዝዩ ኣገዳሲ እዩ። ክጸውም ከለኹ ድማ ጽቡቕ ይስምዓኒ ይብል እቲ ፈረንሳዊ ናይ ዝሓለፈ ዓመት ተሸላሚ ባሎን ዲኣር። ሲኔማ ሰመረ ድማ በዚ ኣጋጣሚ ርሑስ ጾም ረመዳን ይግበረልኩም ይብል ንኹላትኩም ኣመንቲ ምስልምና። ባየር ሙኒክ ኣብ ሜዳኣ ኣንጻር ዶርትመንድ ኣብ ዘካየደቶ ጸወታታት ቡንደስሊጋ ትሽዓተ ግዜ ተዓዊታ። ባየር ሙኒክ 2፣ ዶርትመንድ 1፣ ባየር ሙኒክ 5፣ ዶርትመንድ 1፣ ባየር ሙኒክ 4፣ ዶርትመንድ 1፣ ባየር ሙኒክ 6፣ ዶርትመንድ 0፣ ባየር ሙኒክ 5፣ ዶርትመንድ 0፣ ባየር ሙኒክ 4፣ ዶርትመንድ 0፣ ባየር ሙኒክ 4፣ ዶርትመንድ 2፣ ባየር ሙኒክ 3፣ ዶርትመንድ 1፣ ባየር ሙኒክ 4፣ ዶርትመንድ 2። ብጠቕላላ 37 ብ8 ውጽኢት እዩ። ሌስተር ሲቲ ምስ ምኩር ኣሰልጣኒኣ ብራንደን ሮጀርስ ብስምምዕ ተፈላለያ። ነግለስማን ናብ ቸልሲ። ከምቲ ትማሊ ዝተገልጸ ኣብዚ ቀረባ እዋን ካብ ሙኒክ ዝተባረረ ጁልያን ነግለስማን ኣብዚ እዋን እዚ ንክለብ ቸልሲ ክሕዝ ቀንዲ ሕጹይ ኮይኑ ኣሎ። ጉዳይ ነግለስማን ትማሊ ብውሽጢ ውሽጢ ብላዕለዎት ኣባላት ቸልሲ ዝተዘተየሉ ኮይኑ ነግለስማን ብኣካየድቲ ቸልሲ ከም ኣዝዩ ብሉጽ ኣሰልጣኒ ይቑጸር። ኣጥቃዓይ ኢጣልያን ሪያል ማድሪድን ነበር ኣንቶኒዮ ካሳኖን ጁልያን ኣልቫረዝን ካብ ሃላንድ ንላዕሊ ብሉጽ ብቕዓት ከም ዘለዎም ይኣምን። ደቂ ኣንስትዮ ክለብ ኣርሰናል ካብ ድሕሪት ተበጊሰን ንክለብ ማንቸስተር ሲቲ ደቂ ኣንስትዮ 2 ብ1 ረቲዓ። ኣርሰናል ሓደ ጸወታ ተሪፍዋ ከሎ ካብ መራሒት ማንቸስተር ዩናይትድ ብ3 ነጥቢ ተቐዲማ ብ38 ነጥቢ ኣብ ካልኣይ ደረጃ ትርከብ። ዝኸበርኩም ተኸታተልቲ ሲኔማ ሰመረ፣ ንሎሚ ዘዳለናዮ መደባት ዕለታዊ ዜና ስፖርት እዞም ዝተኸታተልኩሞም እዮም ነይሮም። በቲ ዘቕረብናዮ መደብ ዓጊብኩም ሓበሬታ ረኺብኩምን ክትኮኑ ተስፋ እንዳገበርና ብምክትታልኩም ኣዚና ነመስግን። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላምን ጥዕናን ንኹልና። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።